ኣነ ሰሎሞን ገብረሚካኤል እበሃል። ኣብ ዞባ ደቡብ ንኡስ ዞባ ደቀምሓረ ኣብ ሽኮር 22 ዓመት ገይረ። ድሕሪ ሽኮር ከኣ እዚ ናይ ጸቕጢ ደም መጺእኒ። ድሕሪ ጸቕጢ ደም ክልቲኤን ኩሊተይ ካብ ስራሕ ወጻኢ ኮይነን። ኣቦ ሓሙሽተ ቆልዑ እየ፣ ንደቀይ ክጸንሓሎም ቁሩብ ኩልኹም ኣሕዋተይ ሓግዙኒ። ናተይ እኳ ደሓን ነይሩ፣ ነዞም ቆልዑ ከይዘኽትሙ ሓደራኹም ኣሕዋተይ ሓግዙኒ። ኩሊት ይሕጸብ ኣለኹ። ኣብ ሰሙን ክልተ ግዜ ይሕጸብ። እዚ ግን ከድሕነኒ ኣይከኣለን። መጻንሒ እዩ። ቃንዛ ገብረለይ ኣሎ። ኩልኹም ኣሕዋተይ ኤርትራውያን ኩልኹም ሓግዙኒ። ቆልዑ ስለ ዘዕቢ ዘለኹ። ሰላም ኣብ መላእ ዓለም ኮይንኩም ትከታተሉና ዘለኹም። ሎማዓንቲ ከምዚ ትዕዘብዎ ዘለኹም ክብድ ዝበለ ሽግር ዘጋጠሞ ሓውና ሰሌ ኣብ ቤቱ ኢና ንርከብ ዘለና። ከምቲ ልሙድ ከኣ ንስኹም ሓገዝኩም ክተወፍይሉ ብሽም ፈጣሪ ንልምነኩም ኣለና። ንንገብሮ ልመና ሰሚዕኹም ትገብሩልና ሓገዝ ከኣ ካብ ልቢ ከመስግነኩም ንፈቱ። ዘውጻኹሞ ባዕሉ ፈጣሪ ይመልኣልኩም። በቃ ንኹሉ ትገብርዎ ምትሕብባር ካብ ልቢ ክነመስግነኩም ንደሊ። ኣብ መላእ ዓለም ትርከቡ ኤርትራውያን፣ ከምኡ እውን ኣሕዋትን ፈተውትን ኤርትራውያን፣ መጀመርያ ኣብ ዘለኹምዎ ሰላምኩም ይብዛሕ። ኣስዒብና ኣብ ቅድሜኹም ቆይምናሉ ዘለና፣ ከምቲ ኩሉ ግዜ ናባኹም ቀሪብና ንብሎ እዩ። ሎሚ እውን ናይ ሓውና ሰሎሞን ጸገም ሒዝና ኢና ናባኹም ቀሪብና ዘለና። ሰሎሞን ሓውና ኣብ ዞባ ደቡብ ንዞባ ደቀምሓረ ዝነብር ዜጋ ሓውና እዩ። ንነዊሕ ዓመታት ከባቢ 20ን ገለን ዓመት ከምዚ ብቓሉ ክትሰምዖ ዝጸናሕኩም ብሕማም ሽኮር ተጠቒዑ ዝሳቐ ዘሎ መንእሰይ እዩ። ከምኡ እውን ጸቕጢ ደም ስዒቡ ከኣ እቲ ዝዓበየ ክጸሮ ዘይክእል ናይ ክልተ ኩሊት ሓደጋ ኣጋጢምዎ ክልቲኡ ኩሊት ካብ ጥቕሚ ወጻኢ ኮይኑ ዝነብር ዘሎ እዩ። ናይ ነብሱ ጥራይ ከይከውን እውን ኣብኡ ኣሚኖም ኣብኡ ተመርኪሶም ዝነብሩ ህፃውንቲ ደቂ ኣለውዎ። ንዖም ክኣሊ ይኹን ነብሱ ክኣሊ ዘይክእል ኣብ ዘይክእለሉ ደረጃ እዩ በፂሑ ዘሎ እሞ ሕጂ እውን ከምቲ ኩሉ ግዜ ኣብ ቅድሚኹም መፂና ንልምኖን ንምሕፀኖን ከምኡ ክንብል ኢና መፂና ዘለና። ከም ዘይትሕፉርና ምሉእ እምነትና ነዚ ሓውናን ነዞም ቆልዑን ካብዚ ወሪድዎ ዘሎ ጸገም ከተናግፍዎም ብሓይሊ እግዚኣብሔር ክንልምነኩም ቀሪብና ኣለና። ዘውጻኹሞ እግዚኣብሔር ተካልኩም። ከምቲ ኩሉ ግዜ ንብሎ ከኣ ንሰብ ዝልግስ ወይ ከኣ ንሰብ ዝህብ ንእግዚኣብሔር ዘለቅሕ እሞ ንእግዚኣብሔር ዘለቃሕኩሞ ባዕሉ እግዚኣብሔር ተካልኩም። ሰሎሞን ሓውና ኣቦ ደቁ ክኸውን ኣብ ትሕቲ ፈጣሪ ዓቕምኹም እሞ ዓቕምኹም ዘበለ በርክቱልና። እትገብርዎ ግን ኣቐዲምና ብሽም እግዚኣብሔር ነመስግን። ንኹልኹም እቶም ሓገዛት ትገብሩልና በዚ ኣብ ታሕቲ ተጻሒፉ ዘሎ ሊንክ ጎፋንድሚ ከምኡውን ቁጽሪ ናይ ሞባይሉ ናይ ኤርትራ ጽሒፍና ኣለና እሞ።